በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት ብጥብዓትን ብኣንቃዕድዎን ግዜኹምን ስራሕኩምን ኣወሃሂድኩም ኣብ ኩሉ ኩርናዓት ዓለም ኮንኩም ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። እቲ ክሳብ ሕጂ ብደሓነ ሰላም ዓቂቡ ንኹላህና ብኸምዚ ኣገልግሎት ክንራኸብ ዝፈቐደልና ልኡለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። እቲ ንነዊሕ ግዜ ሒዝናዮ ዘለና ዓቢ ኣርእስትና ሓቀኛ መንፈሳዊ ኣገልግሎት ብሚዛን ቃል እግዚኣብሔር እዩ ዝብል። ኣብዚ ዓቢ ኣርእስትና፣ ብድሕሪኡ ከም ኣርእስቲ ሒዝናዮ ዘለና ኣብ ትሕቲኡ ትእዛዝ እግዚኣብሔር ንጽህዩ ነዒንቲ የብርሀን ዝብል ካብ መዝሙር ዳዊት 19 ቁጽሪ 8 እዩ። ስለዚ እቲ እግዚኣብሔር ክንገብሮ ግበርዎ ዝበለና፣ ንኸይንጉዳእ ኣይትግበርዎ ዝበለና ኩሉ፣ ኣብዚ ትእዛዝ እግዚኣብሔር ንጹህ እዩ ዝብል ኣርእስቲ ኣሎ ማለት እዩ። ኣብዚ ቀረባ ቅነ፣ ከም ንኡስ ኣርእስቲ ሒዝናዮ ዝጸናሕና ኸኣ ካብ ማቴዎስ 24:15፣ ቁጽሪ 15ን ቁጽሪ 6ን፣ ኣብቲ ቅዱስ ቦታ ርኽሰት እንተረኣኹም፣ እቲ ዝርኢ ሽዑ የስተውዕል፣ ኣስተውዕሉ እምበር ኣይትሰንብዱ ኣብ ዝብል ኣርእስቲ ኣብ ዝሓለፈ ጉባኤና እንታይ ኢና ርኢና? ኣይትሰንብዱ ዝብል 6.4.2 ኣይትሰንብዱ ዝብል ኣርእስቲ ኢና ርኢና። ኣብዚ ዝሓለፈ ግዜና ዝነበረ ኣርእስትና፣ ምስንባድ ማለት እንታይ ማለት እዩ? ሳዕቤን ምስንባድ፣ ነቲ ዝፍጸም ኩነታት በንጻሩ ምርዳእ፣ ንዘሎና ጸጋ ክእለትን ዘይምስትውዓልን ዘይምጥቃምን፣ ብዘይ ምስትውዓል ምውሳን፣ ንኸይስንብድ ብኣምላኽ ዝተዋህበና ተስፋታት ዝብሉ ገለ ነጥብታት ርኢና እዩ። ሎሚ ከም ፍቓድ እግዚኣብሔር፣ ንሪኦ፣ እቲ ርኽሰት ብሰንክና ኣብቲ ቅዱስ ቦታ ከይህሉ ነብስና ንመርምር ወይ ነስተውዕል ዝብል ኣርእስቲ ኢና ክንርኢ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ርኽሰት ብሰንክና ኣብ ቤት ኣምላኽ ከይህሉ ነስተውዕል። ከም ፍቓድ እግዚኣብሔር ኣብዛ ቅድስቲ ሰዓት፣ ኣብዛ ቅድስቲ ግዜ እንሪኦ፣ ሀ ምስትውዓል ማለት እንታይ ማለት እዩ? ለ ርኽሰት፣ ሐ እቲ ብሰንክና ዝኣተወ ርኽሰት ብኻልኦት ከም ዝኣተወ ክስምዓና ከሎ፣ መ ኣመንቲ እግዚኣብሔር ንቤት እግዚኣብሔር ይንዕቕዎ፣ ሰ ኣብ ህዝቢ እግዚኣብሔር መቕዘፍቲ ይወርድ፣ ረ ካብ ገጽ ምድሪ ዘርኢ የጽንት። ናይ መወዳእታ ኸኣ፣ ስለምንታይ እዩ እግዚኣብሔር ጎይታናን መድሓኒናን የሱስ ክርስቶስ ቅድሚ 2000 ዓመት ነዚ መልእኽቲ እዚ ኣሰንባዲ መፍርሒ ዝኾነ ቃል ተዛሪብዎ? ንደቀ መዛሙርቱ ስለምንታይ ከም ተዛረቦም ክገልጸሎም ከሎ፣ ኣብ ዮሃንስ ወንጌል ምዕራፍ 14 ቁጽሪ 29፣ ምስ ኮነ ምእንቲ ክትኣምኑ፣ እንሆ ከይኮነ ከሎ ነጊረኩም ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ክኸውን ከሎ ምእንቲ ክትኣምኑ፣ እንሆ ከይኮነ ኣቐዲመ ነጊረኩም ኣለኹ ኢሉ። ኩሉ ግዜ ኣብዚ ኣገልግሎት እዚ ከም ዝጥቀስ፣ እዚ ኣገልግሎት እዚ ስብከት ኣይኮነን፣ እዚ ኣገልግሎት እዚ ትምህርቲ እውን ኣይኮነን። እዚ ኣገልግሎት እዚ ነፍሲ ወከፍ ገዛእ ርእስና ብቓል እግዚኣብሄር፣ ኣብ ሚዛን ቃል እግዚኣብሄር የእቲና፣ ህይወትና ከመይ ከም ዘሎ፣ ኣገልግሎትና ከመይ ከም ዘሎ፣ መገድና ከመይ ከም ዘሎ እንምርምረሉን መገድና መርሚርና ናብ ኣምላኽ እንምለሰሉን ኣገልግሎት እዩ። ምስትውዓል ማለት ብብዙሕ ብስነ ፍልጠታዊ ብዓለማዊ መግለጺ ብዙሕ መግለጺ ክህልዎ ይኽእል እዩ። በዚ ሒዝናዮ ዘለና ኣርእስቲ ምስትውዓል ማለት ንሓሳብ እግዚኣብሄር ምርዳእ ዝፍጽመሉን ዝፍጸመሉ ግዜን ቦታን ዕላማን ብግቡእ ምርዳእን ከምቲ ዝተረዳእካዮ ምንባርን ማለት እዩ። ኣስተውዓልቲ ኩኑ ዝበለና ንሓሳብ እግዚኣብሄር ነቲ ከነስተውዕሎ ዝኣዘዘና ከም ቃል እግዚኣብሄር፣ ከም ፍቓድ እግዚኣብሄር መሰረት ምስትውዓልን ነቲ ዘስተውዓልናዮ እግዚኣብሄር ዝመደቦ ዝፍጸመሉን ግዜን ቦታን ዕላማን ተረዲእና ከምቲ እግዚኣብሄር ዝተረድኦ ምንባር ማለት እዩ። ኣብ እዮብ 28:28 ነዚ ሓሳብ ክገልጽ ከሎ፣ ንሱ ድማ፣ "እንሆ ፍርሃት እግዚኣብሄር ጥበብ እዩ፣ ካብ ክፉእ ምርሓቕ ከኣ ምስትውዓል እዩ።" ፍርሃት እግዚኣብሄር ጥበብ እዩ፣ ካብ ክፉእ ምርሓቕ ከኣ ምስትውዓል እዩ። እምበኣረይ ኣስተውዕሉ፣ ኣብቲ ቅዱስ ቦታ ርኽሰት እንተ ረኣኹም ኣስተውዕሉ፣ ረኣዩ፣ ኣስተውዕሉ እምበር ኣይትሰንብዱ ዝበለና እንታይ ክንከውን ምእንቲ? ንእግዚኣብሄር ክንፈርሕን ካብ ክፉእ ከኣ ክንርሕቕን እዩ። ስለዚ ኸኣ እዩ ሃዋርያ ቅዱስ ጳውሎስ ኣብ ፊልጲ ወይ ፊልጵስዩስ ምዕራፍ 2 ቁጽሪ 5፣ "እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃልኹም።" ሓሳብና ሓሳብ ክርስቶስ፣ ሓሳብና ሓሳብ ቅድስና ክኸውን እግዚኣብሄር ይርዳኣና። ብድሕሪኡ ለ ወይ ካልኣይ ነጥቢ፣ ርኽሰት ማለት እንታይ ማለት እዩ? መብዛሕትና ርኽሰት ክበሃል ከሎ፣ እቲ ዓበይቲ ሓጢኣት ዝመስለና፣ ከም ዝሙት፣ ከም ቅትለት ጌርና ኢና ንወስዶ እዩ። ርኽሰት ክበሃል ከሎ ግን እግዚኣብሄር ዘይከብረሉ፣ እግዚኣብሄር ዘይሰምረሉ፣ ምስ ቃል እግዚኣብሄር ዘይከይድ፣ ትዕቢት ኮነ፣ ስስዕቲ ኮነ፣ ሓሶት ኮነ፣ ሻራ ኮነ፣ ዓመጽ ኮነ፣ ኩሉ እቲ እግዚኣብሄር ዘይከብረሉ ዘበለ ርኽሰት ይበሃል እዩ። ስለዚ ነዚ ኣጠቓሊሉ ሃዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 7 ቁጽሪ 1፣ "እምበኣርከ ኣቱም ፍቁራተይ፣ እዚ ተስፋታት እዚ ካብ ዝህልወናስ፣ ፍርሃት ኣምላኽ ቅድስና እናመላእና፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ እዩ። ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። እቲ ስጋን መንፈስን ዘርክስ እንታይ እዩ? ቆጺርካ ዘይውዳእ ኣዝዩ ብዙሕ እንተኾነ እኳ፣ ንኣብነት ኣብ ሓንቲ ጥቕሲ፣ ኣብ ሓንቲ ምዕራፍ፣ ኣብ ወንጌል ማርቆስ ምዕራፍ 7 ቁጽሪ 21 ክሳብ 23፣ ካብ ውሽጢ ልቢ ሰብ ክፉእ ሓሳብ ይወጽእ እሞ፣ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅትለት፣ ቅንኢ፣ ጸርፊ፣ ኩርዓት፣ ዕሽነት፣ እዚ ካብ ኩሉ ክፉእ ካብ ውሽጢ እዩ ዝወጽእ፣ ንሰብ ከኣ የርክሶ እዩ። ንኣብነት ቀሊል ዝመስለና ጸርፊ ይብል፣ ኩርዓት ይብል፣ ምስ ትዕቢት ዝተተሓሓዘ እዩ። እዚ ንሰብ የርክሶ፣ ካብ ውሽጢ ልቢ ከኣ ይወጽእ እዩ። ስለዚ ከኣ እዩ ኣብቲ ቅዱስ ቦታ፣ ኣብቲ ቅዱስ መቕደስ፣ ኣብቲ ቅዱስ ቤት እግዚኣብሔር፣ ኣብታ ቤተ መቕደስ ዝኾነ ሰብነትኩም፣ ኣብታ ቤተ መቕደስ ዝኾነ ህይወትኩም፣ ልብኹም ርኽሰት ተረኣኹም፣ እቲ ዘንብብ ሽዑ የስተውዕል። ስለዚ ሎሚ ከም ፍቓድ እግዚኣብሔር ንሪኦ፣ እቲ ርኽሰት ብሰንክና ኣትዩ ከይህሉ። ሐ፣ እቲ ብሰንክና ዝኣተወ ርኽሰት ብኻልኦት ከም ዝኣተወ ክስምዓና ከሎ፣ ከመይ ኢሉ እዩ ምስ ካልኦት ከም ዝኣተወ ዝስምዓና? ኣብ ኦሪት ዘፍጥረት ምዕራፍ 3 ቁጽሪ 12 ከምዚ ይብል፣ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኹ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ኣዳም ሓንቲ ግዜ እዩ ከምኡ ኢሉ ንኽንሳሕ። ንሕና ክንደይ ግዜ ነዚ መልእኽቲ፣ ነዚ ሓሳብ እዚ ደጊምናዮ ንኸውን፣ ተዛሪብናዮ ንኸውን? እግዚኣብሔር ዝሓቶ ዘሎ ኣበይ ኣለኻ ዝብል ሕቶ እዩ ተሓቲቱ። ኣበይ ኣለኻ? ካብታ ኣይትብላዕ ኢለ ዝኣዘዝኩኻ ፍረ ዶ በሊዕኻ ኢሉ እግዚኣብሔር ሓቲትዎ። ስለዚ እቲ መልሲ እንታይ እዩ? ንስኻ ኢኻ ከምዚ ዝገበርካኒ እዩ። ንስኻ ንዓኣ እንተ ዘይትበኒ ነይርካ፣ ንሄዋን እንተ ዘይትበኒ ነይርካ ኣይምተጋገኹን። ስለዚ እቲ ጥፍኣት ናትካ እዩ። እታ ምሳይ ክትከውን ንስኻ ዝሃብካኒ። ሄዋን ኣስሒታትኒ ጥራይ እውን ኣይበለን። እታ ንስኻ ምሳይ ክትከውን ዝሃብካኒ ንሳ እያ ኣስሒታትኒ። ናብቲ ክውንነት እንድሕር መጺእና ግን ኣብ ዘፍጥረት 2:15 ንገነት ክሕልዋን ክከናኸናን ክሕልዋን ክዓያን እግዚኣብሔር ኣብ ማእኸል ገነት ኣቐመጦ እዩ። ብግቡእ ይሕሉ ነይሩ እንተዝኸውን ሄዋን ኢዳ ክትዝርግሕ ኮላ ናብታ ገረብ፣ ሄዋን ግደፊ፣ ካብኣ ግደፊ፣ ካብቲ ከባቢ ዘሎ ቀንጥቢ ክብላ ምኸኣለ ነይሩ። ኣብ ጉስነት ቦትኡ እንተዝነብር ነይሩ፣ እንካ ብላዕ ኢላ ክትቦ ኮላ፣ ካበይ ኣምጺኽዮ ኢሉ ክሓታ ይግብኦ፣ ከም ርእሲ ገዝኡ፣ ከምቲ ዝተዋህቦ ሓላፍነትን መሪሕነትን። ስለዚ ኣበይ ኣለኻ ምስ ተባህለ ግን ኣብ ከምዚ ቦታ ኣለኹ ኢሉ ክምልስ ዝግብኦ፣ እታ ምሳይ ክትከውን ዝሃብካኒ ንሳ እያ ኣስሒታትኒ ኢሉ እቲ ዕዳ ናብ መን ክድርብዮ? ናብ ሄዋን፣ ናብ እግዚኣብሔር ክድርብዮ ፈቲኑ። እቲ ኩሉ ዝተጻሕፈ ንልቦናና እዩ ዝተጻሕፈ እዩ። ካልእ ከምዚ ዝመሰለ ታሪኽ ኣብ ነቢ ኤልያስን ቤት ኣከኣብን ዝነበረ ኩነታት እንድሕር ርኢና፣ ኣብ ቀዳማይ ነገስት ምዕራፍ 18 ቁጽሪ 17ን 18፣ ኮነ ኸኣ፣ ኣከኣብ ንኤልያስ ምስ ረኣዮ፣ እቲ ንእስራኤል እተዕገርግሮ ንስኻ ዲኻ? በሎ እዩ። ንሱ ድማ፣ ንስኻን ቤት ኣቦኻን ትእዛዝ እግዚኣብሔር ብምሕዳግኩምን ደድሕሪ በዓል ብምስዓብኩምን እምበር፣ ኣነስ ንእስራኤል ኣየዕገርገርክዎምን። ኣከኣብ ምስ ረኣዮ ንኤልያስ፣ ብሰንኪ ኤልያስ እዩ ሰማይ ተዓጽዩ ዘሎ፣ ብሰንኪ ኤልያስ እዩ እዚ ኩሉ ጥምየትን ደርቅን ኣብ ህዝቢ ይወርድ ዘሎ፣ ከምኡ ኢሉ ይሓስብ ነይሩ። ትብዓት እውን ኣይረኸበን፣ ንስኻ ኢኻ እውን ኣይበሎን። ግን ሓቶ ኣሎ፣ ንስኻ ዲኻ ንእስራኤል ተዕገርግሮም ዘለኻስ ንስኻ ዲኻ ኢሉ። ህዝቢ እግዚኣብሔር፣ ኣገልገልቲ እግዚኣብሔር ብቓል እግዚኣብሔር መሰረት ረታዒ ዝኾነ፣ ሓቂ ዝኾነ ስለ ዝዛረቡ፣ ነቢ ኤልያስ ግን እንታይ እዩ ዝብሎ ዘሎ? ንስኻን ቤት ኣቦኻን። እቲ ታሪኽ ምልስ ኢልና እንተርኢናዮ፣ ስለምንታይ እዩ ቤት ኣቦኻ ዝብሎ ዘሎ? ንስኻን ቤት ኣቦኻን ትእዛዝ እግዚኣብሔር ብምሕዳግኩምን ደድሕሪ በዓል ብምስዓብኩምን እምበር፣ ኣነስ ንእስራኤል ኣየዕገርገርክዎም። ህዝበ እግዚኣብሔር፣ እግዚኣብሔር ዘስተውዕሎ ኣእምሮ ይሃበና። ሎሚ ንምንታይ ኢኹም ኣብ ቤት እግዚኣብሔር ሻራ ትገብሩ? ንምንታይ ኣብ ቤት እግዚኣብሔር ዓመፅ ትገብሩ? ንምንታይ ኣብ ቤት እግዚኣብሔር ጥልመት ትገብሩ? ንምንታይ ንህዝቢ እግዚኣብሔር ተዕገርግሩ? ኢሉ እንተዝሓተና እግዚኣብሔርሲ መልስና እንታይ ምኾነ እዩ? ርግጽ እዩ፣ ሰባት ክሓቱና ከለዉ ዝተፈላለየ መልሲ ክንህብ ንኽእል ኢና። ሎሚ ካባይ ጀሚርካ ብዛዕባ ናይ ካልኦት ነውሪ፣ ብዛዕባ ናይ ካልኦት በደል፣ ብዛዕባ ናይ ካልኦት ጉድለት እንተዘይኮይኑ እምበር፣ ኣነ ክገብሮ ዝግብኣኒ ብዘይምግባረይ፣ ኣብ ቤት እግዚኣብሔር፣ ኣብ ህዝቢ እግዚኣብሔር ዝመጽእ ጸገም፣ ኣነ ክገብሮ ዘይግብኣኒ ብምግባረይ፣ ኣነ ክገብሮ ዝግብኣኒ ብምጉዳለይ፣ ኣብ ቤት እግዚኣብሔር እንታይ ጸገም ይህሉ ኢልና ንነብስና ካብ ምሕታት ሸለል ዝበልናዮ ግዜ እዩ ዘሎ እዩ። ስለዚ ነቢ ኤልያስ ግን ንስኻን ቤት ኣቦኻን ኢሉ እንታይ ብምግባርኩም? ትእዛዝ እግዚኣብሔር ብምሕዳግኩም። እሱ ጥራይ ኣይኮነን፣ ደድሕሪ በዓል ከኣ ብምስዓብኩም ንስኻ ኢኻ ንእስራኤል፣ ንስኻን ቤት ኣቦኻን ኢኹም ንእስራኤል ተዕገርግርዎ ዘለኹም እምበር፣ ኣነስ ንእስራኤል ኣየዕገርገርክዎምን። ኣነ ዕግርግር ናብ ህድኣት ክመልስ፣ ንዝኸሓደ ናብ እምነት ክመልስ፣ ንዝረኸሰ ናብ ቅድስና ክመልስ እምበር፣ ኣነ ንምዕግርጋር ኣይተቐባእኩን፣ ኣነ ንዕንወት ኣይተቐባእኹን። ንቤት እስራኤል ዘዕገርግርዎም ዘለዉ ግን ንስኻን ቤት ኣቦኻን ትእዛዝ እግዚኣብሔር ብምሕዳግኩም ደድሕሪ በዓል ብምስዓብኩም እዩ። እግዚኣብሔር ዘስተውዕል ኣእምሮ ይሃበና። እዚ ሕቶ እዚ ኣብ ብሉይ ኪዳን ኣብ መንጎ ኣክኣብን ኤልያስን ዝተወደአ ታሪኽ ገርና ከይንሓልፎ እግዚኣብሔር ዘስተውዕል ኣእምሮ ይሃበና። ሎሚ እግዚኣብሔር ክሓትት እዩ። ስለምንታይ ኢኹም ኣብ ቤተይ ዕግርግር ትገብሩ? ስለምንታይ ኢኹም ንህዝበይ ተዕገርግርዎ? ንምንታይ ኢኹም ንህዝበይ ብሻራ ትኸፋፍልዎ? ንምንታይ ኢኹም ንቤት እግዚኣብሔር ብኸምዚ ትመልእዎ ኢሉ ምስ ዝሓትት መልስና እንታይ ይኸውን? ሎሚ መልሲ ኣሎ። ሎሚ መልሲ ኣሎ። መሓረና፣ ዝሓለፈ በደልና ሕደገልና፣ ንዝመጽእ ኸኣ ኣብ ቤትካ ብሓቂ ብቅድስና ብቕንዕና ከነገልግል ርድኣና ኢልና ሎሚ መልሲ ኣሎ። ናይ ምሕረት ግዜ ምስ ተወደአ፣ ናይ ንስሓ ግዜ ምስ ተወደአ ግን ሽዑ መልሲ የለን። ኣብ ወንጌል ማቴዎስ ምዕራፍ 22 ቁጽሪ 12፣ "ስለምንታይ ክዳን መርዓ ዘይተኸደንካ?" ኢሉ ምስ ተሓተተ እንታይ ኢሉ? ንሱ ግና ኣጽቀጠ እዩ። ንሱ ግና ኣጽቀጠ እዩ። ሃዋርያ ያዕቆብ ኣብ ቅዳሴኡ፣ ያዕቆብ ዘስሩግ ማለት እዩ፣ እንታይ ኢሉ ዘሎ? "ኣሜሃ ኣፍ ብቅው ይብህም" ኢሉ። እቲ 24 ሰዓት ተዛሪቡ ለፍሊፉ ዘይደክም ልሳን ወይ መልሓስ ሽዑ ክዕበስ እዩ። ምኽንያቱ ሽዑ ናይ ፍርዲ ግዜ እምበር ናይ ዘረባ ግዜ ኣይኮነን። ስለዚ ኸኣ እዩ ኣብ ሕዝቅኤል 36:20 ክሳብ 23 እቲ ኣብ ቤት እግዚኣብሔር ዝግበር ነበረ ኣገልግሎት ንእግዚኣብሔር ባህ ስለ ዘየበሎን ንህዝቢ ኣምላኽ ስለ ዝጎድኦምን ብኣፍ ነቢ ሕዝቅኤል ገይሩ ኣምሪሩ ተዛሪብዎም። እዚ ናብ ብሉይ ኪዳን ጥራሕ እዩ ከይንብል ከኣ ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 2 ቁጽሪ 23 ኣስፊሑ ገሊጽዎ ኣሎ እዩ። "እስኻ ንዝለበሙ ንዝዓሸዉ መለበሚ እየ ትብል፣ እስኻ ግን ከምዚ ትገብር። ንስኻ ንኸምዚ ዝመሰሉ ሰባት ትጽየፍ፣ ንስኻ ግን ከምዚ ትገብር። ኣይትስረቑ ትብል፣ ንስኻ ግን ትሰርቕ። ኣይትዘምዉ ትብል፣ ንስኻ ግን ትዝሙ።" ስለዚ ብሰንክኹም እንታይ ኢሉ? ብሰንክኹም እቲ መገዲ ሓቂ ይጽረፍ ኣሎ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ኣገልግሎትና ከምቲ ኣብ መእተዊ ኣብ ኣርእስትና ተጻሒፉ ዘሎ ብቑዕ ኣገልግሎት ብሚዛን ቃል እግዚኣብሔር ስለ ዝኾነ፣ ሎሚ ኣብ ህይወተይ፣ ሎሚ ኣብ ሓዳረይ፣ ሎሚ ኣብ ደቀይ፣ ሎሚ ኣብ ህዝበይ፣ ሎሚ ኣብ ቤተ ክርስቲያነይ፣ ሎሚ ኣብ ሃገረይ፣ ሎሚ ኣብ ህዝቢ ኣምላኽ ብሰንከይ ክገብሮ ዝግብኣኒ ብዘይምግባረይ ዝኣተወ ርኽሰት፣ ክገብሮ ዝግብኣኒ ብዘይምግባረይ ዝኣተወ ርኽሰት እንታይ ኣሎ ኢልና ክንርኢ እግዚኣብሔር ዘስተውዕል ኣእምሮ ይሃበና። ስለምንታይ እዩ እግዚኣብሔር ኣስተውዕሉ ኢልና? ሳዕቤኑ ልዕሊ ማንም ስለ ዝፈልጦ እዩ። ኣመንቲ እግዚኣብሔር ንቤት እግዚኣብሔር ይንዕቕዎ እዩ። እቲ ርኽሰት ብሰንክና ከም ዝኣተወ እንድሕር ዘየስተውዒልናሉ፣ ኣስተውዒልና ኸኣ እንድሕር ዘይተመለሽና እንታይ ይኸውን? ኣመንቲ ንቤት እግዚኣብሔር ይንዕቕዎ እዩ። ብዙሕ ግዜ ንቤት እግዚኣብሔር ዘይትመጹ፣ ቤተ ክርስቲያን ዶ ትመጹ ኣለኹም ኢልካ ኣብ ትሓቶም፣ እንታይ ዘይምምጻእ ሓይሽ፣ ኣብኡ መጺኻ ዘይዕግርግርን ህውከትን ክስቶ ከምዚ ኮይኑ፣ ክስቶ ከምዚ ተባሂሉ እምበር፣ እንታይ ንበረኸት ዝኸውን ዝስማዕ ኣለዎ ኢሉ ብምኽንያት ዝርሕቕ ህዝቢ ውሑድ ኣይኮነን። ኣብ ቃል እግዚኣብሔር ተጻሒፉ ከም ዘሎ ኸኣ፣ እቶም ሰባት በዚ ነቲ መስዋእቲ እግዚኣብሔር ይንዕቕዎ ነበሩ እሞ፣ ሓጢኣቶም መንእሰያት ኣብ ቅድሚ እግዚኣብሔር ኣዝዩ ዓቢ ነበረ። ቀዳማይ ሳሙኤል ምዕራፍ 2 ቁጽሪ 17፣ እቶም ሰባት በዚ ነቲ መስዋእቲ እግዚኣብሔር ይንዕቕዎ ነበሩ እዩ። ንእግዚኣብሔር መስዋእቲ ከቕርቡ ኢሎም ክመጹ፣ ኣብቲ ቤት እግዚኣብሔር ዓመጽ፣ ኣብቲ ቤት ኣምላኽ ስድነት፣ ኣብቲ ቤት ኣምላኽ ትሪ ልቢ፣ ኣብቲ ቤት ኣምላኽ ግፍዒ ምስ ረኣዩ እንታይ ገረሞ? ነቲ መስዋእቲ እግዚኣብሔር ንዒቖሞ። ስለዚ ሎሚ ካብ ድሕር ሕጂ ናብ ካህን ኣፍኒንን ፊንሃስን ናብ ደቂ ኤሊ ምኻድ ኣየድልየናን። እተን ንጹሃት ደቂ ኣንስትዮ ንኣምላኽ ደልየን ዝመጻ፣ ኣብቲ ቤት ኣምላኽ ብዙሕ ነውሪ ምስ ኣጋጠመን፣ እዚ ኣብ ገዛና ኣሎ፣ ድሕር ሕጂ ገዛና ክብረትና ሓሊና ገዛና ኮፍ ምባል ይሕሸና ኢለን ነዚ ወሲነን። እቶም ሰባት በዚ ነቲ መስዋእቲ እግዚኣብሔር እንታይ ይገብርዎ ነበሩ? ይንዕቕዎ ነበሩ ኢሉ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ እቲ ብሰንክና ኣብ ቤት ኣምላኽ፣ ብሰንክና ኣብ ህዝቢ ኣምላኽ፣ ብሰንክና ኣብ ኣገልግሎት እግዚኣብሔር ዝኣቱ ኣቐዲምና ከነስተውዕለሉ እግዚኣብሔር ይርዳኣና እዩ። ብሰንኪ ውድለትና ኣገልግሎት እግዚኣብሔር ከይነዓቕ፣ ኣብ ሓድሽ ኪዳን ሃዋርያ ቅዱስ ጳውሎስ ነቲ ናይ እምነት ወዱ ንጢሞቴዎስ ኣብ ዝበሎ፣ ቀዳማይ ጢሞቴዎስ ምዕራፍ 4 ቁጽሪ 12፣ ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ እዩ። እዚ ንባብ እዚ ን2000 ዓመት ተነቢቡ እዩ። እዚ ስብከት እዚ መዓልታዊ ዝስበኽ ስብከት እዩ። ሕጂ ግን ኣነን ንስኹምን፣ ኣነን ንስኻን፣ ኣነን ንስኽን፣ ኣነን ንስኻትኩምን ነቶም ኣመንቲ እንታይ ኢሉ? ብቓል፣ ብቓልና እወ እወ እንተኾይኑ እወ፣ ኣይኮነን እንተኾይኑ ኣይኮነን። ነቲ ትማሊ ዝተዛረብናዮ፣ ነቲ ቅድሚ ትማሊ ዝተዛረብናዮ ሎሚ ብትኽክል ክንደግሞ ንኽእል ዶ? ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ እዩ። ስለዚ እንድሕር ኣብ ህይወትና፣ ኣብ ቤት እግዚኣብሔር ጽልኢ ክንዘርእ ንውዕል ኮይንና፣ ብኸመይ ኢና ንህዝብና ተፋቐሩ ኢልና ተዛሪብና ከነስምዕ፣ ምኺርና ከነድምዕ እዩ? ብእምነት ኣርኣያ ኹን፣ ብንጽህና ኣርኣያ ኹን፣ ብፍቕሪ ኣርኣያ ኹን፣ ብኻይዳ ኣርኣያ ኹን፣ ብቓል ኣኻይዳ ኣርኣያ ኹን። እዚ እንተገርካ ንንእስነትካ ሓደ እኳ ኣይንዕቓን እዩ። ንርእስኻን ንትምህርትኻን ተጠንቀቕ እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ እቲ ርኽሰት ብሰንክና ከይከውን ደጊምና ደጋጊምና ኣነ ክገብሮ ዝግብኣኒ ብዘይምግባረይ፣ ክገብሮ ዘይግብኣኒ እውን ብምግባረይ፣ ብሰንከይ እንታይ ኣሎ ዝኣተወ ኢልና ሎሚ ንፍቓድ እግዚኣብሔር ክንርኢ እግዚኣብሔር ይደግፈና። እቲ ርኽሰት ብሰንክና ዝኣተወ ርኽሰት ምስ ዘይነስተውዕል፣ ምስ ዘይንምለስ እንታይ ይስዕብ? ካብ ገጽ ምድሪ ዘርእና ይጸንት እዩ። እግዚኣብሔር ዘስተውዕል ኣእምሮ ይሃበና። ብዙሓት ሰባት ዘርኦም ካብ ገጽ ምድሪ ዝጸነተ ብቓል እግዚኣብሔር መሰረት ብዙሓት እዮም። ገለ ካብኣቶም ግን ኣብ ቀዳማይ ነገስት ምዕራፍ 16 ቁጽሪ 3፣ እንሆ ንባዕሳን ንቤቱን ንንየው ክጸርጎም እየ፣ ንቤትካ ድማ ከም ቤት ሮብዓም ወዲ ናባጥ ክገብራ እየ። እቲ ብሰንኪ የሮብዓም ወዲ ናባጥ ኣብ ሰማርያ ዝኣተወ፣ ነቶም 12 ነገድ ኣብ ክልተ ዝመቐለ፣ ካብ ሽዑ ጀሚሩ ክሳብ ምምጻእ ጎይታና የሱስ ክርስቶስ ሰሜናውን ደቡባውን መንግስቲ ተባሂሉ ኣብ ክልተ ተኸፊሉ ዝነበረ ብሰንኪ ሮብዓም ወዲ ናባጥን ሮብዓም ወዲ ሰሎሞንን ዝኣተወ ምፍልላይ እዩ፣ ዝኣተወ ርኽሰት እዩ። ስለዚ እቶም ደቂ እስራኤል ዝበሃሉ፣ ህዝቢ ኣምላኽ ዝበሃሉ፣ ኣብ ክንዲ ሓቢሮም ዝዓብዩ፣ ነንሕድሕዶም እናተናኸሱን እናተባልዑን፣ ገሊኦም ንኣሶራውያን፣ ገሊኦም ንባባላውያን ግዳይ ዝኾኑሉ ምኽንያት፣ እዚ ርኽሰት እዚ እዩ ኣብ መንጎ፣ ኣብቲ ውሽጢ ቦታ፣ ኣብቲ ውሽጢ ኣገልግሎት ኣትዩ ከምዚ ዓይነት ታሪኽ ገዲፉ እዩ። ኣብ ካልኣይ ነገስት ምዕራፍ 9 ቁጽሪ 9፣ ንቤት ኣከኣብ ከኣ ከም ቤት ሮብዓም ወዲ ናባጥን ከም ቤት ባዕሳ ወዲ ኣሕያን ክገብራ እየ። እዚ ኣብ ህዝቢ ኣምላኽ፣ ኣብ ቤት እግዚኣብሔር ንነዊሕ ዘመናት ዝተተኽለ ዓመጽ ዘቐመጡ ሰባት፣ ታሪኾም ኣባላሽዮም ዝሓለፉ፣ ዘርኦም ዝጎድኡ፣ ዓሌቶም ዝጎድኡ፣ ኣብ ቤት እግዚኣብሔር ከኣ ቦታ ዘይረኸቡ፣ እዚ ንትምህርትና ንዓና ንመለበሚ ክኾነና ዝተጻሕፈ እዩ። እግዚኣብሔር ዘስተውዕል ኣእምሮ ይሃበና። ጎይታናን መድሓኒናን የሱስ ክርስቶስ ነዚ መልእኽቲ እዚ፣ እንሆ ምስ ኮነ ምእንቲ ክትኣምኑ ከይኮነ ነጊረኩም ኣለኹ። እንድሕር ብሰንክና ዝኣተወ ርኽሰት፣ ኣብ ቤት ኣምላኽ ዘሎ ርኽሰት ድሕር ዘየስተውዒልናሉ፣ እንታይ እዩ ዝመጽእ? ኣብ ህዝቢ እግዚኣብሔር መቕዘፍቲ ይወርድ። ምኽንያቱ ንርእስኻ ጥራይ ዘይኮነ፣ ንርእስና ጥራይ ዘይኮነ፣ እንሆ ንርእስኹም ኣይትኣትዋን፣ ነቶም ክኣትዉ ዝደልዩ እውን ኣይትኽልክልዎም ኣለኹም እዩ። ስለዚ እንታይ ይኸውን? ኣብ ህዝቢ እግዚኣብሔር መቕዘፍቲ ይወርድ። ኣብ ካልኣይ ሳሙኤል ምዕራፍ 24 ቁጽሪ 15፣ ሽዑ እግዚኣብሔር ካብ ንግሆ ጀሚሩ ክሳዕ እታ ምድብቲ ግዜ ናብ እስራኤል ፌራ ሰደደ። ካብቲ ህዝቢ ኸኣ ካብ ዳን ክሳብ ብኤር ሻባዕ 70,000 ሰብ ሞቱ። ኣብ ውሽጢ ደቂቕ ዘይኣክል 70,000 መንእሰይ ተቐዚፉ እዩ። እዚ መቕዘፍቲ እዚ ኸመይ ኢሉ መጺኡ? ኣብ ቁጽሪ 17 ካልኣይ ሳሙኤል ምዕራፍ 24 ኢና ዘለና። ዳዊት ድማ ነቲ ህዝቢ ዝወቅዕ ዝነበረ መልኣኽ ምስ ረኣዮ፣ ንእግዚኣብሔር በሎ፣ "እንሆ ኣነ እየ ዝበደልኩ፣ ኣነ ኸኣ እየ ክፉእ ዝገበርኩ፣ እዘን ኣባጊዕ ግና እንታይ ገበራ? በጃኻ ኢድካ ናባይን ናብ ቤት ኣቦይን ትኹን" በለ። ነቲ መቕዘፍቲ ምስ ረኣየ፣ "እዞም ዝቕዘፉ ዘለዉ ኣይበደሉን፣ በደለኛ ኣነ እየ። እቲ መዓት ብሰንከይ እዩ ወሪዱ፣ እቲ መዓት ብኽፍኣተይ እዩ ወሪዱ፣ እቲ መዓት ብኣበሳይ እዩ ወሪዱ እሞ፣ ሴፍካ ናባይን ናብ ቤት ኣቦይን ግበር" ኢሉ ሓጢኣቱ ተኣሚኑ፣ ኣብ ክንዲ እቶም ህዝቢ ክብጆ ናብቲ ሴፉ መሊሑ ዝነበረ መልኣኽ ኣምላኽ ምስ ቀረበ፣ መዓት ዛረየ እዩ ዝብለና። ሎሚ ብዙሓት፣ መብዛሕትና ነብስና ከነዕሹ ንኽእል ኢና። ኣነ ኣብቲ የለኹ፣ ኣብቲ የለኹ፣ ስቕ ኢለ ኣጽቂጠ ኣለኹ፣ ስቕ ኢለ ዓሪፈ ኣለኹ ክንብል ንኽእል ኢና። ቃል ኣምላኽ ግን ሚዛንና ቃል ኣምላኽ ስለ ዘይኮነ፣ እቲ ምሳይ ኮይኑ ዘይእክብ ይዘሩ እዩ። እቲ ምሳይ ኮይኑ ዘይእክብ ይዘሩ እዩ። ስለዚ ኣብ ግዜ ጎይታናን መድሓኒናን የሱስ ክርስቶስ ብዙሓት ካብ መኳንንቲ ብእኡ ኣመኑ፣ ግናኸ ኣይሁድ ብእኡ ዝኣመነ፣ ብዛዕባኡ ዝመስከረ፣ ኣብ ቤት ጸሎት ከይሓብር ወሲኖም ስለ ዝነበሩ፣ ንዕኦም ስለ ዝፈርሑ ኣየግሃድዎን እዩ። እቶም ክኣምኑ ዝኽእሉ ዝነበሩ ፈሪሖም ብዘይምእማኖም ክጠፍኡ ከለዉ፣ እቶም ንኸይኣምኑ ምኽንያት ዝኾኑ፣ ጠንቂ ዝኾኑ ኸኣ፣ ንሳቶም ከኣ ኣይክኣትዉን እዮም። ቅድስቲ ቤተ ክርስቲያንና ናይ ዝዓበየ ይኹን ናይ ዝነኣሰ፣ ውሽጣዊ ይኹን ደጋዊ ጸገማት ብምሉእ ዝስንዱ ኣቦታት፣ ብሓቂ ዝስንዱ ኣቦታት ስለ ዝነበርዋ፣ ሓቀኛ ዝኾነ ሰነድ እያ ሒዛ ዘላ ኢሉ። ኣብ መጽሓፍ ስንክሳርና ዕለት 22 ሕዳር ተሰኒዱ ከም ዘሎ፣ ዘበነ ሰማእታት ዝበሃል፣ ዘበነ ሰማእታት ዝበሃል ካብ 275፣ 76 ኣካባቢ ክሳብ 303 ኣካባቢ ዝነበረ፣ ን40 ዓመት፣ 13 ኣካባቢ ን40 ዓመት ዝነበረ ዘበነ ሰማእታት፣ ብፍላይ ኣብ ግብጺ ቤተ ክርስቲያን ዝነበረ፣ ብዘበን ዲዮቅልጥያኖስን ሜክሲሚያኖስን ዝበሃሉ ኣረማውያን ነገስታት፣ ንኣምላኽ እንደዘይክሒድኩም፣ ኣብ ጣኦት እንደዘይሰጊድኩም ዝነበረ ስደትን ግፍዕን ሰማእትነትን ቆጺርካ ዝውዳእ ኣይኮነን። ኣብ ታሪኽ ቤተ ክርስቲያን ጥራይ ዘይኮነ፣ ኣብ ታሪኽ ዓለም እውን ብግቡእ ተሰኒዱ ዘሎ እዩ። እዚ ዘበነ ሰማእታት ከመይ ኢሉ ጀሚሩ? ብሰንኪ መን እዩ ከምኡ ኮይኑ ንዝብል ታሪኽ፣ እዚ ታሪኽ እዚ ብሰንኪ ሓደ ፈላሲ ከም ዝኣተወ፣ ዘመነ ሰማእታት ናይ 40 ዓመት ናይ ህዝበ ክርስቲያን ስደትን ግፍዕን ሰማእትነትን ሞትንሲ ብሰንኪ ሓደ ፈላሲ ከም ዝኣተወ ቅድስቲ ቤተ ክርስቲያን ሰኒዳትልና። ንምንታይ ሰኒዳቶ? ነቲ ከምኡ ዝገበረ ፈላሲ ንምውቃስ ኣይኮነን። ካብኡ እንታይ ንመሃር? ኣብ መጀመርያ ጥቕስና ጎይታናን መድሓኒናን የሱስ ክርስቶስ ንደቀ መዛሙርቱ ኣብ ወንጌል ዮሃንስ ምዕራፍ 14 ቁጽሪ 29፣ ምስ ኮነ ምእንቲ ክትኣምኑ እንሆ ከይኮነ ኣቐዲመ እነግረኩም ኣለኹ። ስለዚ እዚ ሓደ ፈላሲ ናይ 40 ዓመት ዘመነ ሰማእታት ምኽንያት ጠንቂ ዝኾነ ኣባ ኣጋግዮስ ይበሃል። ኣብቲ ዘበንቲ ዝነበረ ዲዮቅልጥያኖስ መራሕ ውግእ ኮይኑ፣ ነቲ ንጉሰ ቁዝ ምስኡ ዝዋጋእ ዝነበረ ወዲ ንጉሰ ቁዝ ማለት ስም ቦታ እዩ። ነቲ ጀነራል መራሕ ሰራዊት ምስ ማረኾ፣ ማሪኹ እንታይ ኢልዎ? ነባ ኣጋግዮስ ሕድሪ ሂብዎ እዩ። ከምዚ ሕጂ ምሩኻት ምልውዋጥ ዝበሃል፣ ኣብ ሕጊ ሙሴ ኸኣ ከምኡ ናይ መዕቆቢ ቦታታት ስለ ዝነበረ፣ በዚ ምኽንያት እዚ ኸኣ ክሳብ ዝኾነ ዝኸውን ምሳኻ፣ እዚ መራሕ ኲናት ጀነራል እዩ፣ ኣብ ኲናት ማሪኸዮ ወዲ ንጉስ እዩ፣ ግን ምሳኻ ኣጽንሓዮ ኢሉ ሕድሪ ነባ ኣጋግዮስ ሂብዎ። መን? ዲዮቅልጥያኖስ መራሕ ሰራዊት እዩ። እቲ ንጉስ ቁዝ ኸኣ ወዱ ተማሪኹ ምስ ኣባ ኣጋግዮስ ብዕቑባ ከም ዘሎ ምስ ፈለጠ፣ ወርቅን ብሩርን ነባ ኣጋግዮስ ሂቡ ነቲ ወዱ፣ ነቲ ምሩኽ ወዱ ኣምሊቑ ወሲድዎ። ኣባ ኣጋግዮስ ከኣ ንዲዮቅልጥያኖስ ነቲ ሕድሪ ዝሃቦ፣ እቲ ሕድሪ ዝሃብካኒ ዝማረኽካዮ ጀነራል ሓሚሙ ከምዚ ከምዚ ኢሉ መይቱ ኢሉ ይነግሮ። ስለዚ መራሕ ሃይማኖት እዩ፣ መንፈሳዊ ኣቦ እዩ። እንድሕር መይቱ፣ ኣነ ንጹህ እየ ካብ ደሙ፣ ንስኻ እውን ንጹህ ኢኻ ኢሉ ተቐቢልዎ እዩ። ካልኣይ ግዜ ኲናት ምስ ኣጋጠመ፣ ንኻልኣይ ግዜ ምስ ማረኾ ግን ኣለልይዎ ዲዮቅልጥያኖስ። ንስኻ ወዲ ንጉስ ቁዝ መራሕ ሰራዊት ቅድሚ ሕጂ ተማሪኽካ ዝነበርካ እንዲኻ። ከመይ ኢልካ ደኣ ኣብዚ መጺኻ ሕጂ ካልኣይ ተማሪኽካ ምስ በሎ፣ እወ፣ ናብ ኣባ ኣጋግዮስ ዕቑባ ምስ ሃብካኒ ኣቦይ ከኣ ከም ዘለኹ ሰሚዑ ወርቅን ብሩርን ሂቡ ነባ ኣጋግዮስ ንዓይ ኣምሊቑ ናብ ኣቦይ ሰዲድኒ፣ ንዓኻ ከኣ ከምዚ ከምዚ ኢሉ የዐሽካ ኢሉ። እንታይ ገይሩ ዲዮቅልጥያኖስ? ወርቂ ኣፍሊሑ፣ ወርቂ ትደሊ ኢኻ፣ ወርቂ ትጸግብኒ ኢኻ እሞ ኢሉ ወርቂ ኣፍሊሑ ኣስትዩ ከም ዝትኮስ ገይሩ ነባ ኣጋግዮስ። እዚኣቶም ዝመርሕዎ እምነት ቅኑዕ ክኸውን ኣይክእልን እዩ። ምኽንያቱ ሕድሮም ዘየጽንዑ ጠላማት፣ ሓቂ ዘይዛረቡ ሓሰውቲ፣ እዚኣቶም መራሕቲ ሃይማኖት ክኾኑ ኣይክእሉን እዮም። እዚኣቶም ዝመርሕዎ እምነት ከኣ ብተኣምር ቅኑዕ ክኸውን ኣይክእልን እዩ። ስለዚ ኣብያተ ክርስቲያናት ይተዓጸዋ፣ ኣብያተ ክርስቲያን፣ ኣብያተ ጣኦታት ይረሓዋ ኢሉ ዝኣወጀ ዲዮቅልጥያኖስ፣ ንጉስ ዲዮቅልጥያኖስ ብሰንኪ ሓደ ፈላሲ ብሰንኪ ኣባ ኣጋግዮስ እዩ። ዝኸበርኩም ህዝበ እግዚኣብሔር፣ ኩልኹም ነዚ ኣገልግሎት እዚ ትከታተሉ ዘለኹም፣ ሎሚ ናብ ኣባ ኣጋጊዮስ ኣይኮንናን ኢድና ከነዋጣውጥ። ሎሚ ብሰንኪ በዓል ኣባ ክስቶ እያ ቤተክርስትያን ከምዚ ዝኸውን ዘላ። ሎሚ ብሰንኪ ክስቶ እዩ ሃገር ከምዚ ዝኸውን ዘሎ። ገዲፍና ሎሚ ኣነ እንታይ ክገብር፣ ክገብሮ ዘይግብኣኒ እንታይ ገይረ፣ ክገብሮ ዝግብኣኒ ከ እንታይ ኣጉዲለ ኢልና ኣብ ቅድሚ እግዚኣብሔር ነብስና ክንርኢ። ምኽንያቱ ኣርእስትና ንሱ እዩ። ሓቀኛ መንፈሳዊ ኣገልግሎት ብሚዛን ቃል እግዚኣብሔር እዩ። ሎሚ ኣብ መስኮት ማስ ሚድያ ወፂእና ብዛዕባ ናይ ሰባት ኣበሳን ብዛዕባ ናይ ሰባትን ነውሪ ክንዛረብ ኣዝዩ ቀሊል እዩ፣ ግን ኣይጠቕመናን እዩ። ንዓና ኣይጠቅም፣ ንቤተ ክርስቲያንና ኣይጠቅም፣ ንህዝብና ኣይጠቅምን። እቲ ንዓና ሎሚ ዝጠቅም ሎሚ ርእስና ክንርኢ፣ ሎሚ እቲ ክንገብሮ ዘይግብኣና ክንገብሮ ዝጸናሕና ደው ከነብሎ፣ እቲ ክንገብሮ ዝጸናሕና ብሸለልትነትና፣ ብትህኪትና፣ ብተፈላለየ ምኽንያት ክንገብሮ ዘይግብኣና ክንገብሮ ዘይጸናሕና ኸኣ ንኽንገብሮ እዩ። እግዚኣብሔር ይደግፈና። ስለዚ ህያው ተስፋ ኣለና። ሕጂ እውን ምሕረት እግዚኣብሔር ኣይተዓጽወን። ኪዳኑ ንዘለኣለም እዩ ዝነብር። ኣብ ካልኣይ ዜና መዋእል ምዕራፍ 7 ቁጽሪ 14፣ እቲ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም እየ፣ ምድሮም ከኣ ክፍውሰሎም እየ። ጸሎትና ክስማዕ፣ ሓጢኣትና ይቕረ ክበሃለልና፣ ምድርና ክትፍወሰልና፣ ነዚ ዘይደሊ ኣማኒ፣ ነዚ ዘይደሊ ዜጋ፣ ነዚ ዘይደሊ ሕብረተሰብ የለን። ኣነ ካብ ሰማይ ክሰምዕ፣ ሓጢኣቶም ይቕረ ክብል፣ ምድሮም ከኣ ክፍውሰሎም እዩ። ምድርና ፈውሲ ትደሊ፣ ቤተ ክርስቲያንና ፈውሲ ይደሊ፣ ሃገርና ፈውሲ ይደሊ፣ ህዝብና ፈውሲ ይደሊ፣ ዓለምና ከኣ ፈውሲ ትደሊ ሎሚ። ስለዚ እዚ ፈውሲ እዚ ግን ኣበይ እዩ ተሰሪቱ ዘሎ? ትሕት ምስ እንብል፣ ናብ እግዚኣብሔር ምስ እንደሊ፣ ገጽ እግዚኣብሔር ምስ እንደሊ፣ ካብ ክፉእ ግብርና ኸኣ ምስ እንምለስ እዩ እሞ፣ እዚ ክንገብር እግዚኣብሔር ይርድኣና። ሃዋርያ ያዕቆብ ኣብ 4ይ ምዕራፍ ቁጽሪ 7 ክሳብ 10፣ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ንዲያብሎስ ምጽራር ማለት ነቲ ክንገብሮ ዝጸናሕና እግዚኣብሔር ዘይከብረሉ ናይ ዲያብሎስ ሓሳብ ጠጠው ምባል ማለት እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ተሸገሩን ገሃዩን ብኸዩን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሕት በሉ፣ ንሱ እውን ልዕል ከብለኩም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ኣብ ገዛና ዘሎ ርኽሰት ብሰንክና ከይከውን፣ እቲ ኣብ ቤተ ክርስቲያንና ዘሎ ሻራ፣ ምፍልላይ፣ ዓመፅ፣ ጥልመት፣ ጭከና፣ ኩሉ ሕማቕ ነገር ብሰንክና ከይከውን፣ እቲ ኣብ ህዝብና ዘሎ ጸገም ብሰንክና ከይከውን፣ እቲ ርኽሰት ኣብቲ ቅዱስ ቦታ ርኽሰት እንተረኣኹም፣ እቲ ርኽሰት ብሰንክኹም ኣትዩ ከይህሉ ርእስኹም መርምሩ፣ ኣስተውዕሉ። ስለ ቃላቱ እግዚኣብሔር ዝተመስገነ ይኹን። ንሕና እንተለና፣ ኣምላኽ ከኣ እንተፈቐዶ፣ ኣብ ዝመጽእ ጉባኤ እቲ ኣብቲ ቤተ መቕደስ ዘሎ ርኽሰት ለኺፍና ከይህሉ ነብስና ንመርምር ዝብል ኣርእስቲ ኢና ክንርኢ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ከም ፍቓድ እግዚኣብሔር እዚ ጠጠው ኢልና ንዛረቦ ዘለና ኸኣ ብሓቂ ክንነብረሉ። ንስለ ኣርእስቲ ታራኻ ስለ ዝኾነ፣ መዓልትኻ ስለ ዝኾነ ዘይኮነስ፣ ብሓቂ ነቲ ንብሎ ዘለና ክንነብረሉ። ምሕረት እግዚኣብሔርን ጸሎት ኩሎም ቅዱሳንን ምስ ኩላህና ይኹን። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። እግዚኣብሔር ንቤተ ክርስቲያንና ፈውሲ፣ እግዚኣብሔር ንሃገርና ፈውሲ፣ እግዚኣብሔር ንህዝብና ፈውሲ፣ እግዚኣብሔር ንዓለምና ፈውሲ ክእውጅ፣ እዚ ፈውሲ እዚ ንክመጽእ ኸኣ ንሕና ነቲ ኣብ ውሽጢ ዘሎ ርኽሰት ከነስተውዕሎ እግዚኣብሔር ይደግፈና። ስለ ቃላቱ እግዚኣብሔር ዝተመስገነ ይኹን።